ግጥሚ ብውሑድ ቃላት ሓሳባትን ቁም ነገርን ከሕልፍ ዝኽእል ኣካል ጥበብ እዩ። መንእሰያት ዞባ ደቡብ እውን ኣብ ናይ ግጥሚ ውድድር ኣካይዶም ነይሮም። ብዘይካቲ ኣብ ደርፊ ማለት እዩ። ነቲ ዝነበረ ውድድር ናይ ግጥሚ ድማ ስዒቡ ክቐርበልና እዩ። ክቡራት ተዓዘብትና ክትከታተሉና ብኽብሪ ንዕድም። ቅነ ውዳበታት ሃማመተኤ ዞባ ደቡብ፣ ንቑሕ መንእሰይ፣ ሓያል ውዳበ፣ ንብሩህ መጻኢ ኣብ ትሕቲ ዝብል ቴማ፣ ካብ ዕለት 18 ወርሒ 3 ክሳብ ዕለት 4 ወርሒ 4 ኣብ ንኡሳን ዞባታት ዝተፈላለዩ ውድድራት ብምስራዕ ከካይድ ቀንዩ። እቶም ካብኡ ተመምዮም ዝመጹ ድማ ኣብ መንደፈራ ኣብ ኣዳራሽ ሃማመተኤ ካብ ዕለት 30 ወርሒ 6 ክሳብ ዕለት 3 ወርሒ 7 ውድድራት ክካየዱ ቀንዮም። እዚ ኣካዳሚያውን ዘይኣካዳሚያውን ውድድራት ብምስራዕ ንተምሃሮ ዘሳትፍ ቅነ ውዳቤታት ቀንዲ ዕላምኡ ተምሃሮ ተመክሮ ዝለዋወጥሉ፣ ሃገራዊ ሓድነቶም ዘደልድልሉ ውድድራት ምፍጣር እዩ። ነዚ ዕላማ እዚ ክውን ንምግባር ሓላፍነት ናይ ኩሉ እቲ ዝካየድ ውድድራትን ንጥፈታቱን ዝተሰከመ ሃማመተኤ ዞባ ደቡብ፣ ተምሃሮ በብዝንባልኦም ከወዳድሮም ዘኽእሎም በብዓይነቱ ውድድራት እዩ ሰሪዑ። ገለ ካብቲ ዓበይቲ ንጥፈታት ውድድር ግጥምን ድግማ ደርፍታትን እዩ ነይሩ። እቲ ብቐትሪ ዝብሎ ብሕልመይ ክደጋግሞ፣ ብርሃን ይመጽእ ንጸላም ይስዕሮ ብርሃነይ። ኤረትርያ ዳሎ ዓለመለ ዶሮ ኣክታኩሜ መሌስኒ ባዶ ኣማረለ ሸሆዳት ኣማና ሚታጥሊሜ። ውዑይ ሓይሊ ውሑጅ ኣብ ሩባ ድልድል ወለዶታት ናይ ርሑቕ ቀረባ ወረ ቤላ ቤለው ዝምታ ድኹም ቀልቢ ድርያቕ ሕሱም ኲናት ከንቱ ባዶ ዓስቢ። ጸበል ጎበዝያ ትርኢታ ዘይምኖ ኣስሒት ስናን ጠማቲ ዘቕንኖ እንግድዓ ጸውር ቁናኖ ምጡን መካፍቲ ኣፍ ጌታ ዘካወኖ። እቲ ብቐስ ጎይዩ ኣቐዲሙ ዝኣቱ ጉያይ ንኻሊኡ ካብሎም እተዋቱ ሕጂ እውን ኣብ ቀሴ ብቐሴ ዝቕድም ባዴላ ጨቢጠ ጠበንጃ ይለጉም። ኣሚቱ እዩ ጽባሕ ኣንፈቱ ሓቢሩ ህድሀለ ሎሚ ናይ ትማል ዘኪሩ ጻልጣ ጸባዶ ልኻይ ኣውጺኡ ብዘይ ሕቋን ርጎዶ ብራሕ መጺኡ። እምበር ስዉእ ደኣ እቲ ከም ርካሽ ኣቕሓ ግዳሰ ክንስእን፣ እህህታ ክንቅለብ፣ ውሽጥና ክማስን፣ ቃንዛና በንጻሩ ክኽዕብት ክስስን፣ ካብ ግዳም ዝመጸ ንወደባት ከዋስን። ሕራይ፣ ምሩእ ስመይ ኣስመሮም መሰለ እበሃል። ዝመጽእኩሉ ካብ ንኡስ ዞባ ደቀምሓረ ማለት እዩ። ሒዘዮ መጽየ ዘለኹ ዓይነት ውድድር ናይ ግጥሚ እዩ። ኣብ ተምሃራይ ካልኣይ ደረጃ ኣብ 11 ዝመሃር ማለት እዩ። መጀመርታ እቲ ውድድር ብጣዕሚ ጽቡቕ እዩ። ብዓብዩ ዋላ መዛዘሚ መድረኽ ስለ ዝነበረ ብዙሕ ብብቕዓትሲ ዘይትግምቶ ዓይነት ብቕዓታት ይጸንሓካ እዩ፣ ብጣዕሚ ልዕሊ መጠን። ብሓፈሻ ግን ዋላ እቲ ምድላዋትና ዝነበረ ምስ ናይ ጉንበት ምርኢታት ገለ ዝነበረ ቁሩብ ሕጽር ይብለካ እንድዩ ግዜ። ብሓፈሻ ግን ናይ ግጥሚ ጽቡቕ ነገሩ ዋላ መገዲ እናኸድካ ከተጽንዖ ትኽእል ኢኻ። ናተይ ኢልካ እንድሕር ሒዝካዮስ፣ ወላ ኣብ ዝኾነ ነገር ኮይንካ ከተጽንዖ ስለ ትኽእል፣ ደሓን እዩ፣ ክብድ ኣይብልን እዩ ናትና። ናይቶም ካልእ ከብድ ይኸውን ኢለ እሓስብ። ብሓፈሻ ከኣ ደሓን እዩ፣ ብዓቕምና ተዳሊና ኢና። ብጣዕሚ ጽቡቕ ከኣ ነይሩ እቲ ውድድር ማለት እዩ። እቲ ናይ ቀደም ልምድና፣ ፍቕሪ ስኒት ዝምህረና፣ መወዳድርቲ ኣልቦ ዘይብሉ መዘና፣ መሰረት ህላወ መንነትና። ሙሉእ ስመይ ሴም መሓሪ ሃብተገብር ይበሃል። ዝመጻእኩሉ ቦታ ከኣኒ ንዞባ ዓረዛ ማይ ድማ እባ። ኣብ ማይ ድማ ዝነበረ ውድድር ካብኡ ተወዳዲርና ዕዉታት ኮይና ናብዚ ከኣ መጺና ክንዕወት ከኣ ሙሉእ ተስፋ ኣለኒ። እወ፣ ኣብ ማይ ድማ ሕጂ ነሩ ናኸምኡ ንምምማይ ዝመጸ ሰዓል ዳያኑ መጺኦም ካብዚ ዓዲ እዚ። ኣብኡ ከኣኒ ተወዳዲርና ብናይ ጉጅለ ነርና። ናይ ቀይሕቲ ዕምባባ ብኡ ተሳዒርና ብግጥሚ ከኣ ስዒርና መጺና ማለት እዩ። ስመይ ዮሃንስ ጣዕመ ይበሃል። ዝመጻኹሉ ንኡስ ዞባ ድማ ንኡስ ዞባ ድባርዋ ካብ ቤት ትምህርቲ ደረጃ ካልኣይ ደረጃ ቤት ትምህርቲ ድባርዋ ማለት እዩ። ኣብዚ መጺአ ዘለኹ ድማ ብግጥሚ ክወዳደር መጺአ ኣለኹ ማለት ነቲ ንኡስ ዞባ ወኪለ። ማለት እቲ ውድድራት ነይሩ እዩ። ካብ ቤት ትምህርቲ ጀሚርካ ሃማማተኤ ነይሩ፣ ኣብ ብዙሕ ውድድራት ነይርና ማለት እዩ። ካብዚ ተጻርየ መጺአ ማለት እዩ። ናብዚ ክመጽእ ከለኹ ከዓኒ ብጣዕሚ ኣዝዩ በዳሂ ዝኾነ ውድድራት ሓሊፈ መጺአ። ኣብዚ እውን ኣዝዩ ማለት ከማንስ ነብስኻ ዘላሊ ኣበይ ከም ዘለኻ ዘፍልጠካ ዓይነት ውድድራት፣ በዳሂ ዝኾነ ውድድራት ጸኒሕና ማለት እዩ። ኣነ መጀመርታ ስመይ ኣሚና ዓብደላ ይበሃል። ካብ ንኡስ ዞባ ዓዲ ቀይሕ፣ ተምሃሪት ሻውዓይ ክፍሊ ማእከላይ ደረጃ ቤት ትምህርቲ ቆሓይቶ። ሎሚ ድማ ንውድድር ግጥሚ ብቋንቋ ሳሆ ክወዳደር ንመንደፈራ መጺአ ኣለኹ ማለት እዩ። ምድላዋት ብዙሕ ተዳሊና ኢና፣ ጽቡቕ ነይሩ ምድላዋት። ኣብዚ ድማ ውድድር ኣዝዩ ድሙቕ፣ በቃ ጽቡቕ ነይሩ፣ ክገልጾ ኣይክእልን እየ። ስመይ ዲቮራ ሚካኤል ሃብተ ይበሃል። ተምሃሪ ሻድሻይ ክፍሊ ኮይነ ካብ ማእከላይ ደረጃ ቤት ትምህርቲ ሚኤ መሓዛ፣ ዝመጻኹሉ ንኡስ ዞባ ከኣ ንኡስ ዞባ ዓዲ ቀይሕ። ምድላዋት ብጣዕሚ ብርቱዕ እዩ ነይሩ። ነዚ ዓወት ንኽንረክብ ከኣ፣ ክንዕወት ከኣ ብዙሕ ኢና ጽዒርና። ማለት ኣብ መዓልቲ ክልተ ግዜ እንዳገበርና፣ ዝተፈላለዩ እንዳደጋገምና ብዙሕ ምድላዋት እዩ ነይሩ ማለት እዩ። እቲ ምድላዋት ጽቡቕ ነይሩ። ሕጂ እቲ ዓቕምታት ዝፈላለ እዩ። እዚ ውድድር እዚ፣ እዚ ናይ ውድድር ስነ ግጥሚ ናይ ተምሃሮ እዩ። ብምልኦም ተምሃሮ እዮም እቶም ተወዳደርቲ። ግን ሓሳብ ዘለዎ፣ ዕምቆት ዘለዎ፣ ርዝነት ዘለዎ፣ ብዝተፈላለየ ኩርናዓት ናይ ምጥማት፣ ናይ ምግላጽ ሓሳባት ዘለዎ ግጥምታት ኮይኑ ረኺበዮ። ኩሉ ክብለካ ኣይክእልን እየ፣ ግን ኣዝዩ ሓይሊ ዘለዎ ስርሓት ክንርኢ ክኢልና ኢና። ብዝተፈላለየ መልክዕታት ክረአ እንከሎ፣ እቶም መንእሰያት ማዕረ ክንደይ ሓይሊ ከም ዘለዎም፣ ክሓስቡ ከም ዘለዎም ዘርኢ ማለት እዩ። ስለዚ ኣዝየን ብሉጻት ግጥምታት ክንርኢ ክኢልና ኣለና ኣብዚ ስራሕ። ምናልባት ግን ኣብቲ ገሊኡ ሓላፍ ዘላፍ ክህሉ ይኽእል እዩ። ዝያዳ ስልጠናታት ንረኽቡ፣ ከምዚ ዓይነት ውድድራት እናተሰርዓሎም እንተ ደኣ ሰጊሞም፣ ክዓብዩ ዝኽእሉ ገጠምቲ ግን ርኢና ኣለና ኣብዚ ውድድር ማለት እዩ። ስለዚ ሓፍ ዝበለ ግጥምታት ርኢና ኣለና። ማእኸላይ ደረጃ ብቕዓት ዘለዎ ርኢና ኣለና። ክምእዘን ዘለዎ ግጥምታት ከኣ ርኢና ኣለና። ግን ብዙሓት ብቕዓት ዘለወን ግጥምታት ርኢና ኣለና ኣብዚ ውድድር ማለት እዩ። ፍረ ገድሊ፣ ፍረ ገድሊ ኣብኡ ዝዓበኹ፣ ኣብ ማህፀን ከለኹ ብዙሕ ዝረኣኹ፣ ህይወት ኣደይ ኣሕሊፎም ኣብ ከብዳ ከለኹ፣ ጽንዓት ሒዘ ወጽየ ሽዑ እንዳበኸኹ፣ መኸተና ወሲድዎም ግና ውሕጅ ኮይኑ። እታ ጅግና ጀጋኑ ትወልድ፣ ኣብ ምንባር ንሃገር ፍጹም ዘይትጸዓድ፣ ክንዮ ውሉዳ ሩሓ ዘይትበቅቕ፣ ብሓይሊ ተብርሆ ነቲ ጸልማት ድቕድቕ። ኣብዚ ውድድር እዚ ነፍሲ ወከፍ ንኡስ ዞባ ሓሙሽተ ግጥምታት እያ ንውድድር ኣቕሪባ። በዚ መሰረት 62 ግጥምታት ንውድድር ክቐርብ እንከሎ፣ ብርክት ዝበሉ ተሳተፍቲ ድማ ነይሮሞም። እዚ ውድድር ዓይነታዊ ስራሕ ዝተራእዮ፣ ሓያል ኩርናዕ ናይ ምምራጽ ብቕዓት፣ ሓያል ተሳትፎ፣ ናይ ምዕዋት መንፈስን ወንን ተወዳደርቲ ዝተራእየሉ፣ ምልኣት ተሳትፎን ብቕዓትን ደቂ ኣንስትዮ ዝተመስከረሉን እዩ ነይሩ። ሕጂ እቲ መምዘኒታት ብዙሕ እንድዩ። ንስነ ግጥሚ መምዘኒታት ክኸውን ዝግብኦ፣ ኣቐዲሙ ክስርሓሉ ዝጸንሐ ብምውካስ ኢና ኣዳሊናዮ። ሓደ፣ ርእሰ ተኣማንነት ናይቲ ገጣማይ፣ ዕምቆት ናይቲ ትሕዝቶ፣ ባእታታት ወይ እቶም ኤለመንትስ ናይ ስነ ግጥሚ ከመይ ገይሩ ተጠቒሙሎም ኣሎ፣ ፈጠራውነት፣ ኣናብባ፣ ድምጺ፣ ካልኦትን ዝኣመሰሉ መምዘኒታት ተጠቒምና ኢና ነቲ ግጥምታት ንዳንዮ ዘለና ማለት እዩ። እታ ጅግና ዋዕሮ ብትብዓት ንፈልጣ፣ ኩሕሊ ርሳስ ኣብ ገዛ ኣቐሚጣ፣ ጀለብያ ተደርብዩ ለቢሳቶ ቁምጣ፣ ሓሊፋ ንዘልኣለም ታሪኽ ኣቐሚጣ። ሰብ እኮ ይነብርን'ዩ ኣብ ዓለም ኣብ ምድሪ፣ ታሪኽ እዩ ዝገድፍ ዘልኣለም ነባሪ። እቲ ንሳ ትሓስቦ መን ይሓስቦ? እቲ ንሳ እትልሞ መን የንብቦ? ጽንፊ ቀቢጸ ተስፋ በናጢሳ፣ ኤርትራዊት ኣደ ሓራስ ኣንበሳ። ኣብ ዓውዲ ስነ ግጥሚ ዝተወዳደሩ መንእሰያት ዘርእይዎ ዝነበሩ ስምዒትን ወንን ዝነኣድ እዩ። ኣብዚ መድረኽ ዝተቐልቀሉ መንእሰያት ካብ ምልላይ ሓሊፉ ብዙሓት ገጠምቲ ክፈርይሉ ከም ዝኽእሉ ጎሊሑ ተራእዩ። ዕዉት ውድድር ስነ ግጥሚ ኣስመሮም መሰለን ካልኦት ብዕድመ ንኣሽቱን ዘርኣይዎ ውሽጣዊ ብቕዓት ካብ ብዙሓት ናእዳ ክረኽቡ ክኢሎም። ኮይኑ ዝተዓወተ መን? ኣስመሮም መሰለ፣ ንኡስ ዞባ ደቀምሓረ። ሙሉእ ሞራል እስከ። ብጣዕሚ እየ ተሓጒሰ ማለትሲ፣ እቲ ውድድር ከቢድ እዩ ነይሩ። ብዓብዩ ከዓ ናይ ዞባ ሙሉእ ውድድር ክሳብ ዝኾነ፣ እንደገና ኣብቲ ውድድር ምስ ዝነበሩ መወዳድርቲ ርኢኻ ብጣዕሚ ተሓጒሰ። እወ፣ ክትብልጽግ ክትምዕርግ ሃገርና ክትልምልም፣ ነታ ዘይትትካእ ህይወት ሰጋእ ከይበሉ ወፍዮም። ጸላም ቀንጢጦም ብጻዕዳ መጋረጃ ተኪኦም፣ ካብ ጸልማት ኣውጺኦም ባና ልኡላውነት ኮሊዖም። ዘበን ሓሊፉ ዘበን እንዳተወንጨፈ፣ መስተንክር ቅያታት ኣብ ሰነድ ከይተጻሕፈ። እወ፣ ይዘንተቱ ታሪኽ ኣሎ ዘይተዘንተወ፣ ካብ ባሕሪ ብጭልፋ ዋላ እንተወሓደ። ኣይረሳዕኩን ሰላምታይ ኣሕዋተይ ጀጋኑ፣ መግለጺ ትብዓትኩም ደረት ዓቐን ዘይብሉ። ብራኸ ሰማይ ተኸሊስና፣ ተኒማጂስና። ብናይ ሕሜት ቋንቋ ናተነኽሰ እዛነይ ንዓኺ ስኢነ ከመይ ኢለ ክዛነይ። ብድሆ፣ ብድሆ። ድሕሪ ውድድር ስነ ግጥሚ ስዒቡ ዝቐረበ ውድድር ድማ ደርፍታት እዩ ነይሩ። ዕላማ እዚ ውድድር እዚ ተራ ደርፍታትና ኣብ ምምጻእ ናጽነትን ምውሓስ ልኡላውነት ሃገርን መንእሰያት መንነቶም ታሪኾምን ንምጉላሕ ዝተጻወቶ ተራ ልዑል ብምዃኑ ብመንእሰያት ድምጻውያን እናተርግሙ ከም ዝቐርቡ ተገይሩ። እዚ ውድድር እዚ ብዙሓት ተስፋ ዘለዎም ናይ ጽባሕ ከዋኽብቲ ድምጻውያን ዝበረቑሉ ውድድር እዩ ነይሩ። ኣብዚ ውድድር 32 ድምጻውያን ተሳቲፎም፣ ካብዚኦም 12 ንመዛዘሚ በጺሖም። ተወዳደርቲ ምድላዋቶም ከመይ ከም ዝነበረ ክገልጹ እንከለዉ፣ እወ፣ ቅድሚ ኣብዚ ምምጽኡ፣ ከምቲ ቀዲምና ዝጠቐስናዮ ኣብ ነፍሲ ወከፍ ንኡሳን ዞባታት፣ ልክዕ ከምቲ ካልእ ውድድር ናይ ደርፊ ውድድር ተገይሩ እዩ። ልክዕ በዛ ኣብዚ ክንሪኦ ዝጸናሕና ኣገባብ ከኣ ኣብ ንኡሳን ዞባታተን ውድድር ተኻይዱ። ኣብኡ ከኣ እቶም ብሉጻት ብሉጻት ካብ ነፍሲ ወከፍ ንኡሳን ዞባታት ብሉጻት ተባሂሎም፣ ናብዚ ከም ዝሓልፉ፣ ናብዚ መዛዘሚ ቅነ ውዳቤ ዞባ ደቡብ ከም ዝሓልፉ ተገይሮም ማለት እዩ። እቲ ውድድር ብንኡስ ዞባ እንድዩ ዝጅምር። ኣብ ንኡስ ዞባና ቅድም ተወዳዲርና፣ ኣብ ንኡስ ዞባ ነንሕድሕድና ማለት እቲ ንኡስ ዞባ ተወዳዲሩ፣ እንደገና ከዓ ንንኡስ ዞባ ወኪልና ከዓ መይስና ተወዳዲርና ማለት እዩ። ካብኡ ሰለስተ ናብ ዞባ ሓሊፍና። ሕጂ ናብዚ ክንመጽእ ከለና ንንኡስ ዞባ፣ ንኡስ ዞባ ድባርዋ ወኪለ እየ መጽእ ማለት እዩ። ናብዚ ክወዳደር ንብል ክመጽእ ማለት እዩ። ሕጂ ኣብኡ ኩሉ ተመክሮ ምቕሳም። ኣብ መንገድኻ ብዙሕ ኣርቲስት ኣለዉ፣ ንፉዓት፣ ብሉጻት። ሕጂ ከማን ክንፈላለ ስለ ዘለና እዩ እምበረይ፣ ካባይ ዝበልጹ እዞም ምሳይ ክወዳደሩ ዝወዓሉ፣ ካብኦም ዝወሰድክዎ ተመክሮ ኸኣ ውሑድ ኣይኮነን። ካብ ዞባ ድባርዋ ኣትሒዝካ ማለት እዩ። ኣለዉ፣ ዋላ ኣብኡ ብጣዕሚ ብሉጻት መንእሰያት ኣለዉ። ግን ከዓ ክኸውን ስለ ዘለዎ ውክልና ንዓና ሰዲዶም፣ ኣብዚ ከዓ ድባርዋ ቅድም ንነብሰይ ከዓ ዞባ ድባርዋ ወኪለ ከዓ ነዚ ዓወት ተመላሲ። ሕጂ እዚ ኣብ ናይ ዞባ ተመሪጽኩም ኣለኹም ውድድር ምስ ተባሃልና ከዓ ኣስታት ማስ ትሬን መዓልታዊ ኣይቋረጽን እየ፣ ግን ኣብዚ ሰሙን ከዓ ብዘይ ምቁራጽ ልምምድ ጌርና ናብዚ ማለት እዩ። ሕጂ እቲ ውድድር ኣይኮነን እቲ ጸላዊ ድብሎ ኣነ። እቲ ማሲ፣ ኦኬ፣ ሓደ ስቴፕ እዩ እቲ ውድድር ንባዕሉ። እቲ ዝኸበደ ማሲ ኣብዚ ከባቢ ሰሙን ገለ ድኾን ትሬን ጌርና ገለ ገለ፣ እታ ዝበለጸት እዋን ንሳ እያ ነይራ። ምሽ ኣብኡ ትፈጥሮ ኮኔክሽን ኣሎ፣ ትሰርቕ፣ ትሰምዕ፣ ትቕበል፣ ትህብ፣ ገለ ገለ ገለ። እታ ዝበለጸት ሲቹዌሽን ሽዓ እያ ነይራ። እሱ እዩ ነቲ ውድድር ዝስሕለካ ኮይኑ ዝስምዓና። ዳርጋ ሸው እዩ ነይሩ እቲ ውድድር ክብሎ ክእል እዩ። መጀመርታ ስመይ ዝማን ክንፈ ይበሃል። ዝመጻኹሉ ቦታ እንዳ ገርግስ፣ ንኡስ ዞባ ዓዲ ኋላ። ተማሃሪት ሻውዓይ ክፍሊ፣ ሕጂ ናብ ሻምናይ ሓሊፈ። ምስ ቀየሕቲ ዕምበባ ኣብቲ እንዳ ገርግስ ኣብ ዝኾነ መደብ ክኸውን ከሎ ምስቶም ቀየሕቲ ዕምበባ ይሰርሕ ነይረ። ከምኡ እውን ደርፊ ይደርፍ ነይረ። ሽዑ ኣብ ዓዲ ኋላ ተርፊ ኣትየ ናብዚ ከዓ መፅእ። ኣብቲ ዝተኻየደ ውድድር ደያኑ ኣብ ጣዕሚ ድምፂ፣ ኣተኣላልያ ክብን ለጠቕታን ድምፂ፣ ቅኒት ምሕላው፣ ቴምፖ ማለት ግዜ ምሕላው፣ ምቁጽጻር መድረኽ፣ ኣቀራርባ ዝብሉን ካልኦት መምዘኒታትን ተጠቒሞም እዮም ንተወዳደርቲ ዳንዮም። እዎ፣ እቲ ኣብኡ ዝነበረ መምዘኒታት ፍሉጥ እዩ። እቲ ናቱ ጣዕመ ድምፂ፣ ሕብሪ ቴክኒክ ዝጥቀሙሉ፣ ቅኒት ምሕላው፣ ግዜ፣ እዚ እቲ መሰረታዊ መምዘኒ ናቶም ማለት እዩ። ልዕሊ ኩሉ ከዓ እቲ ፈጠራውነት ከዓ ነታ ደርፊ፣ እንታይ ዓይነት ፈጠራውነት ገይሮም ኣምፂኦም ኣለዉ፣ ልክዕ ከም ዝነበረታ ድዮም ኣመሓይሾማ ድዮም፣ እዚ ነይሩ እቲ መምዘኒታት ማለት እዩ። ቀዳማይ፣ ካልኣይ፣ ሳልሳይ ክሰርዕ ጸገም ዘለዎ ነገር ኣይኮነን። ግን ከም ሰብ፣ ከም ዳኛ ኮንካ ክትሪኦ ከለኻ ንኣሽቱ ካብ ንኣሽቱ ናይ መን ጌጋ ውሕድ፣ ናይ መን ብልጫታት ትበዝሕ ደይኮነ፣ እቲ መምዘኒ ናብ ዝነበረሉ ሲ ከም ቀዳማይ ደረጃ ክትህብ ከለኻ ሲ ናይ መን ጌጋ እያ እታ ናይ መን ጉድለታት ይውሕዳ፣ ብልጫታት ኣብ ቦትኡ ከሎ ማለት እዩ። ከምኡ እናበለ ተርታ ዝስራሕ ማለት እዩ። ካበየናይ ዓቐን ከመይ ኢሉ እታ ክምዘን ዕሽር ወርሓት ኣብ ማፀን ጤራ ውግእ ክትቀስን ትፋዕ ምፍላይ ኣቢፃ ሃለፍ ውግእ መሪፃ ቀይራ እንዶም ዓዲ ገይሻ ርሑቕ መንገዲ። ኣብዚ ውድድር ብቕዓት ተወዳደርቲ ካብ ሕድሕድ ዘይበላልእ ስለ ዝነበረ ዕዉት ንምፍላይ ኣዝዩ ኣሸጋሪ እዩ ነይሩ። ድሕሪ ንደያኑ ኣብ ምጉዝ ዘእተዎ ፍርዲ ግን ዕዉታት ካብ ቀዳማይ ክሳብ ራብዓይ ደረጃ ብምሓዝ ሽልማቶም ተቐቢሎም። ብተወሳኺ እውን ንኹሎም ተሳተፍቲ ውድድር ድግማ ደርፊ መተባብዒ ሽልማት ተዋሂቡ። ቀዳማይ ኮይኑ ዝተዓወተ ዳንኤል ናይ ንኡስ ዞባ ድባርዋ ሞራል እስከ ናይ ድምፃዊ የማነ ባርያ ብልዑል ብቕዓት ተስማዕና ጸኒዑ። ሞራል እስከ ሞራል። ዓባይ ቴፕ። ሞራል እስከ። ብጣዕሚ ደስ ይብለኒ፣ ሕጉስ እየ ከዓ። ምክንያቱ፣ እቲ ክዓብየሉ ዝፅዕረሉ ዘለኹ ሞያ፣ እቲ ዝፈትዎ ዘዕበየኒ ሞያ ስጋብ ዝኾነ ብኡ ክዓወት፣ ብምዕዋተይ ሓጎስ ይስምዓኒ። ናጽነት ክብረት እዩ ንዘልኣለም። ዘይኸስስ ዘይድምሰስ ቀይሕ ደም። ዘይውዳእ ዘይነጽፍ ከላይ። ቅነ ውዳበታት ሃማመተአ ዞባ ደቡብ ሓደ ካብ ዕላማታቱ ተምሃሮ ጎኒ ጎኒ ትምህርቶም ካልእ ሞያ ዘጥርይሉ ባይታ ምፍጣር እዩ። በዚ መንጽር ክረአ እንከሎ፣ እዚ መድረኽ ብዝፈጠሮ ባይታ ብዙሓት ተምሃሮ ተረባሕቲ ኮይኖም እዮም። ኣብ ውሽጦም ፍቕሪ ጥበብ ዘሕደሩ ተምሃሮ ምስ ከምኦም ዝኣመሰሉ ተሳንዮም ዘቕረብዎ ምርኢት ንዕላማ ናይዚ ቅነ ውዳበታት ብዝግባእ ዘንጸባርቕ እዩ ነይሩ። ክልተ ነገራት እዩ። እቲ ቀዳማይ ዘለካ ሕቡእ ጸጋታት ሜቢ ከየለለኻዮም ትጸንሕ እሞ ኣብ ከምዚ ዓይነት መድረኽ በለጭ ይብሉ። እቲ ሓደ ከኣ ነቲ ሒዝካዮ ዘለኻ ግን ገለ መድረኽ ስኢንካሉ ዝጸናሕካ ከኣ ሒዝካዮ ንኽትመጽእ ንኸተቕርቦ ዝያዳ ባይታ ዝፈጥር ኮይኑ ይስምዓኒ። ብፍላይ ኣብ ከምዚ ናተይ ዕድመ ዘለና ገለ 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 ብብዙሕ ነገራት ትጽሎ ኢኻ። እቶም ከምዚ ዓይነት መድረኻት ክፍጠሩ እንከለዉ ነቲ ናትካ ትደልዮ ወይ ትብህጎ ዓይነት ሞያ ይኹን ዝኾነ ንኽትገብሮ ኣዝዮም እዮም ጸለውቲ። ክቕጽል ኣለዎ ግን። ብዙሕ ነገር መነቓቕሒ፣ ብዝያዳ ከኣ ነቲ ባይታ ዘይረኸበ ባይታ ንኽረክብ፣ ነቲ ተዓወተ ዝያዳ ሞር ሓይሊ ይኾኖ፣ ነቲ ዘይተዓወተ ከኣ ብዝያዳ ሓይሊ ደሊቡ ንኽጽዕር ንኽኸይድ ማለት እዩ። ብሓፈሻ ግን ጽቡቕ እዩ። እወ፣ ኣነ ሕጂ ትምህርቲ ክመሃር ከለኹ፣ ኣብ ዝኾነ መዓልቲ ወለዲ ገለ ክኸውን ከሎ ይደርፍ እየ ነይረ። እቶም መማህራን ከኣ ኣጆኺ ብቕዓት ኣለኪ፣ ክትብርትዒ ትኽእሊ ኢኺ ኢሎም ድማ የተባብዑኒ ነይሮም፣ ከምኡ ሞራል ይህቡኒ። ኣብ መወዳእታ ግን ካብዞም ድምፃውያን እዚ ከም ሓደ ንኡስ ነገር ኮይኑ፣ ንዝዓበየ ነገር፣ ዓበይቲ ነገራት፣ ናብ ዝዓበየ መድረኻት ንኽሓልፉ መሳልል ክኾኖም እዩ ማለት እዩ። ብርግጽ ከኣ ከምቶም ዝሓለፉ ቅድሚ ኣብዚ ዝነበሩ፣ ኣብዚ ማሕበር ዝነበሩ፣ ብሓፈሻ ኣብዚ ዞባ ዝነበሩ ድምፃውያን ብኸምዚ ኣገባብ ስለ ዝሓለፉ፣ እዚኦም ከኣ ናቶም ኣሰር ተኸቲሎም ዝኸዱ ዘለዉ እዮም ማለት እዩ። ዘይተጸበዮ ንሰላም ራህዋ ቅሳነት፣ ንሰላም ራህዋ ቅሳነት። መን ዘይተጸበዮ ንሰላም ራህዋ ቅሳነት፣ ንሰላም ራህዋ ቅሳነት። ዘባእስ የብልናን ስእልታት ዘቕድድ፣ ኣብ ፍቕሪ ነበርና ተለማሚድና እምበር። እንታይ ክደርፍላ መን እየ ክብላ፣ ቅጽል ዘይተፈጥረ ንተግባራ። ክትዘልል እዮም ሪኦማ፣ ኢራቢሎማ፣ ኢራቢሎማ፣ ኢራቢሎማ ንዓለም ዓለመይ። ንጉስ ልበይ፣ ንጉስ ልበይ ትሕየዋ ልዙብ ጠባይ። እዚ ሃማመተኤ ዞባ ደቡብ ዝወደቦ ውድድር፣ ተምሃሮ ኣብ ኩሉ ዓይነት ጥበባዊ ስርሓት ዘለዎም ባህግን ክእለትን ዘንጸባርቑሉ ዝተፈላለዩ ንጥፈታት ዘካተተ ኮይኑ እዩ ተሰሪዑ። ከም ውጽኢቱ፣ ብዙሓት ብሉጻት ገጠምቲ፣ ዘየምቲ፣ መሃዝቲ፣ ተላሃይትን ክቕልቀሉ ኣኽኢሉ እዩ። ተምሃሮ ዓቕሞም ንኸዕብዩ፣ ኣብ ዝተፈላለዩ ንጥፈታት ኢዶም ንኽሕውሱን ስለ ዝሕግዝ ድማ፣ ቀጻልነቱ ብዝለዓለ ክረጋገጽ፣ ካብዚ ዘለዎ ዝያዳ ክሰፍሕን ዘይተጠመተ መዳያት ክሓቁፍን ድማ ኣብ መወዳእታ ንላቦ። ኣብ መወዳእታ ክብሎ ዝደሊ፣ እዚ ቅነ ውደበታት መንእሰያት ዞባ ደቡብ ጥራይ ዘይኮነስ፣ ብሓፈሻ እውን ኣብ ብምሉእ ሃገር ከምዚ ዓይነት ውዳበታት ብምግባር፣ ብዞባታት ደረጃ እውን፣ እዚ ብንኡስ ዞባ ደረጃ 12 ንኡሳን ዞባታት እየን ተወዳዲረንኦ ዘለዋ። እዞም ካብ ናትና ሕጂ ተርታ ሰሪዕናሎም ዘለና፣ ምስቶም ካልኦት ተርታ ሰሪዕኻስ ከመይ ጌርካ ሓባራዊ ብሃገር ደረጃ ከምኡ ይግበር፣ ካብኡ ዝርከብ ውፅኢት ወይ ካብኡ ዝርከብ ትምህርቲ ብዙሕ ስለ ዘሎ።